ሻሎም ሻሎም ቤተሰብ አምላኽ ሰላም አምላኽ ንሳኹም እዩ እዚ ካብ አገልግሎት ጸጋን ሓቀን ዝላኽ ዋናዊ ስብከት እዩ ኢየሱስ ክርስቶስ ወደ አምላኽ እዩ እስከ ሃሌሉያ መንፈስ ቅዱስ ክምህረና ሃሌሉያ ደቂ ኸሲ ካብ እግዚአብሔር ዝተማሃሩ ክኾን እዮም ሰላም ደቂ ድማ ዓቢ ክኸውን እዩ ስለተጻሕፈ እስከ እግዚአብሔር ድማ ብመንፈሱ ሎሚ ድማ ቃሉ ድማ ክገልጸልና እስከ ናይ ሎሚ ናይ ዕለት እንጀራና ድማ ሎሚ ድማኒ እንጥሕሰሉ ሎሚ ድማ እንሳገረሉ ቃል ድማ ክበና ሃሌ ሪባሽ አጡባ ሃላማ ዛክራዲያናማ ጃንዳ ካላቦ ሳክራ ሐዲያ ህያው አምላኽ ንባርከካ ኣለና መንፈስ ቅዱስ ሳምሳና ስለዘለኻ ዝምህር መንፈስካ ኣብ ውሽጥና ስለዘሎ ክትምህረና ክትምዕደና ፈቃድካ ክትፍልጠልና ሓሳብካ ምኽርኻ ክትገልጸልና ናትካ ሓሳብን ናትካ ድሌትን ናትካ ፈቃድን ስለዝኾነ ነመስግነካ ኣለና ስለዚ ዝመጸና ቃል ድማ ንባርከካ ኣለና ስለቲ ሕያውነትካን ጉስነትካን ፍቅርካን ዳርኤና ድማ ንባርከካ በኢየሱስ ክርስቶስ ስም ነዚ ቃል እዚ ዝሰምዑ ድማ በኢየሱስ ክርስቶስ ስም እግዚአብሔር አቦ ምብርታዕ ክኾነሎም ምሕያል ክኾነሎም በፍቅርካ እግዚአብሔር ምቅጽጻል ክኾነሎም በኢየሱስ ውልድነቶም ድማ መልሱ ክበርሃሎም አባ በመንፈስካ አፍተናይ ውሽጥ ሰቦም ክትዛረቦም ክትገልጸሎምን በኢየሱስ ስም ጽልያለሁ ከም ስለዝኾነ ድማ እባርከካ በጌታ በኢየሱስ ስም አሜን ቤተሰብ አምላኽ ሰላም አምላኽ ምሳኹም እዩ ከንብበ እስከ ቀዳማ ዮሐንስ ምዕራፍ 3 ቁጥር 1 ረአዩ ውልድ አምላኽ ክንበሃል እቲ አቦ ከመይ ዝበለ ፍቅሪ ሃበና ከምኡውን ኢና ስለዚህ ከዓ ዓለም ንኡ ኣይፈለጠቶን እሞ ንዓና ኣይትፈልጠናን እዩ ኢየሱስ ወደ አምላኽ እዩ እንታይ ልብዚ ረአዩ ውልድ አምላኽ ክንበሃል ገርም እቲ አቦስ ከመይ ዝበለ ፍቅሪ ተገርና ሃበና ከምኡውን ኢና ሎሚ ሓደ ነገር ክርዳእና ደደለሎ እንፈልጦ ደለ ዘለኹ መልእኽተይ ክትሕዝዎ ጭብጥ አቢልኩም አምላኽሲ ረእይዎ ማዕርኽ እንደይ ፍቅሪ ከም ዝለገሰልና እታ ንጽህቲ ፍቅሪ እታ አጋቤ ፍቅሪ ንምንታይ ውልድ ክንበሃል እቲ ዝዓበ በረኸት እቲ ዝዓበ ውርሻ እቲ ዝዓበ ዕጫ እቲ ዝዓበ ግደ ርስቲ ዝበሃልሲ ውልድነት እዩ ስለዚ እንታይ ብላሎ ከመይ ዝበለ ብጣዕሚ ብምድናቕ እዩ እንታይ ዓይነት ፍቅሪ እዩ ኢሉ ውሉዱ ክገብረናሲ እንታይ ዓይነት ፍቅሪ እዩ ውሉዱ ክንበሃል እዩ ንሕና ብዘርእናዮ ስራሕ ንሕና ብዘርእናዮ ጻዕሪ ንሕና ብዘርእናዮ ጽቡቕ ባህሪ ወይ ኣመላኽታ ካባና ዝተበገሰ እኳ ኣይኮነን ግን ካብታ ዓባይ ፍቅሩ ዝተላዕለ በብሕረት ንሱ ሃፍታም ስለዝኾነ ግን ረይዎ ርሑቃት ከለና ንሕና ሙታት ከለና ኃጢአተኛታት ከለናሲ ግን በቲኣ ረይዎ ናታ ዘይትደሊ ፍቅሪ በታ አምላኻዊ ዝኾነት ፍቅሪ ካብኡ ብዝጅምር ማለት እዩ ንዓና ተገርና ብለሉ ውሉድ ገርና ተኻፈልቱ ጽድቁ ክንከውን ተኻፈልቱ ሰላሙ ክንከውን ተኻፈልቱ ህይወቱ ክንከውንሲ ረይዎ ሕዋት ካብ ፍቅሪ ዝተላዕለ እዩ ዝብዘሉ እዚ እንታይ ዓይነት ፍቅሪ እዩ ወራሲ ገይርኩም ከይ ዝብዘሉ ተገርኩም ወራስቲ ናቱ ህይወት ክንካፈል ናቱ ነገር ክንካፈል ናቱ ነገር ክንማቀል ረይዎ ጽድቁ ክንማቀል ህይወቱ ክንማቀልሲ ረይዎ ፍቅሩ እዩ እቲ መበገሰሲ ፍቅሪ እዩ ካባና ዝጅምር ነገር ኣይኮነን ውልድ ከግብረና ዝኽእል ባህሪ ኣይነበረና መንነት ኣይነበረና ግን እሱ ስለዝፈተው እዩ ዝብሎ ከምቲ ዳዊት ዝበሎ ስለዝባሃካንሲ ኣድሕንካኒ ኢሉ ሓቂ ስለዝባሃገና ግን ናትና ምድሓን ስለዝደሊ ናትና ሰላም ግን ስለዝደልሲ በታ ዓባይ ፍቅሩ ዝተላዕለ አቦ ክኾነኩም ኢሉ ተኾነኩም አቦ ክኾነኩም ሓቂ ኮም እንዲሉ እንታይ ዝብሎ እቲ አቦ ከመይ ዝበለ ፍቅሪ ሃበና
ريهم أبوك خونكم سخم دما بقى أوداتن أوالدين كتكونني حكيكم يلو معرف شد الشيء قرنتس أوداتن أوالدين كنكونسي ريو نسي دما أبوك خوننا منشي خوننا مالتي ألاي خوننا ناتنا قواسا كخون ناتنا مقابي كخون سي كفقرو زتلا على إيو إيزبزل كمية عينة فقري هي بنا إذا عينة فقري أمدري أي ترخبوني خا إذا عينة فقري كاب سب أي ترخبوني خا زل ألماوي زخونة فقري إتي أقاب بيت بحال أملا خويت فقري بزياء حواتي السحيبنا نحنا قال نقر زمارق سلازنا برنا يكون ديهم ولد مالتي مالد وراستي كو يقرنا باريا ايكون كان مالتي ولد كون كمالت باريا ايكون كان مال يا كاب املاخ سرحوق ايكون كان املاخ سي اقريب كايو بتي بدم مسقالو غيرو سلام مسغبره ريهم نعناس اقريبنا نتم رحوقات زنبرنا سي بتنس واغا زخفلو اقريبنا ازغا فقري يزبزل هاليلويا بتعم يزقر انت عينت فقري تقريمي حجي بتا تدنق فقري بتا تقرم فقري بتا عباي فقري ولدو كنبهال غيرنا ولدي خمالت زرعي خمالت تخفالي زرعي خ يوم بكريستوس يسوع بممان بونجيل يوحنس عرف حد قدر 10 تخلته كم زوم صحف الله حق نتوم تقبلوا زبلوا كلاتهم بسمو نزا امنوا غنا ولد املاح كهونو مسل حبو يهم نتوم تقبلوا نتوم بسمو زامنوا ولد املاح كبحالو طيبو مسل ويكا عقمي سلطان هيبو يسوع كريستوس قويتاي تلزخا ود املاح أتم بكريستوس يسوع زامنوا خلاتهم تام دقي املاخيا زي دما عبي عدلي بگنزبكا زي ركبي بفلطتكا خركب زي كالي زر املاخ كونكا ناتو وراسي كتكونسي كفقرو زتلا عليه احواتي كاباكم زبقسي ايكونن يزبزل رايو مخمي عينت فقريو رأيو ولد أملاك نبهال أتعبو خميس زبالة فغري هبنا كمونينا اليوم كمونينا كمينا نايب حكسي ولدينا إذن ولد مخانا دماني منفس قدوس نمنفسنا يمسكر الليو زرو تخافيلنا إنا حكي إزي رقز إزي إزبزل اسكر رومي ننببا معرف شمونته ترى 10 شبشة ولد أملاك مخانا غا اتي منفس بعلو ايو بس منفسنا خوينو زمسكر يوما كموينا قبل كل شيء رقص أنياتاتينا ولد مخنس رقص أنياتاتينا ولدهم مثل زبلنا راح يكون شيء الله دما اتمنفس نمنفسنا تاقبر لي يمسكر لي إيسوس كريستوس قويتاي ولد أملاخ خاصة ولد يكون كمالت إجزابير أبوخا خوينو مالت أبو مالت كاتي باتر زبلخاني همالت اندحريلنا منشي مالتي مقابي مالتي قواساخا مالتي عليخا مالتي أيوة حواتي بتعم تدني وتقريمو كوي يوهانس همزي اللي زي صحب زلو ود حدا نقص ويكا ود حدا مرحا قرسي كما يسمعتو ها كما يسمع بتعم يدس بلو حكي أبو مرحا قرتو خوينو أبو نقص ندحر خوينو نحنا غدا اتو كله زخئل اتو كله زخئل ما أتحيا واي زخونا قواسا سناينا زفتو
تفتاري عالم زخونة نسوس أبوناي ولده تيلك أجزابير كاتاي مالتي أبوخا مالتي سلازي منشخاي مالتي منشخا زينة صفي سماين مدرن زجبرة أجزابير مالتي ردائخا دقافيخا قواساخا أبوخا زبل ترقمي زلو سلازي كل شيء بحرنا تملالس بتبع تملالس بدستا تملالس بحاقوس تملالس كم ود نقص كونكا تملالس كم ود أملا خبز مدرزي تملالس يا طلعوا له كل زخونة أملاخ نسو أبو خايو حوي حفتي رأيو زيو حبي عدل دبلو زلو كيمي عين تفقريو سلازخا على منو أي فلت أتنمو نأنا أي تفلت أناني إلو هذا نقر هزيخا رأيو هذا سلازي كنيلو على نقول نعون تاي قبرتن بلالو أي فلت أتن مو نأنا خاتي تقبرناني أي تفلت أناني تخكلي علم رغم نت موديل ناس خونه نت مدحانينا نت قويتانا نت ناتنا أبنت زخونه ويكا نمسلو ودو كنمسل نيسوس كنمسل زتمدبنا نقويتا يسوس كو علم تاي قبرتو أي فلت أتون يا أما كلام أوانجيل يوحنس معرف حدا وطرش عتريو اتن نفس وكف سب زبره برهان حقي ناب عالم يمتص نبره أب عالم نبره عالمون بو كونت عالم جنا أي فلت أتون ناب تومناتو متص تومناتو خا أي تقبلت ليكم تعمل زجب لنفس وكف سب زبره برهان حكس ناب عالم ماتي أكيد يسوس ماتي هيوت خوين ماتي انجرا خوين ماتي معرف خوين ماتي مجد خوين ماتي حق خوين ماتيو جن عالم انتهى قبرتنا بلالو أي فلت أتون هيوت مسترفا خباز متى عالم انتهى قبرتون أي فلت أتون سلازي امنتو قويتا خبري سلازي فلت أو سقي لما يلو سلازي نابتهم ناتو تمتع ساتهم دمان تاقرمو رجكتي لما سلازي يجز بزلو دماني وقدما هاني سلستخلتا نوريا زلنا هايز بزلو عالم نعو أي فلت أتون يعني يسوس أي فلت أتون نتبرهان حقي أي فلت أتون يعني نتتصدق أملاخ نتتباب أملاخن حيلا أملاخن زخونة من ناقوفيهم زخونة أي فلت أتون يا مو يزبزلو نعانا ون تايت قبرنا أي تفلت أنانا يا نحنا جن ولد مخانا نفلتنا دك أملاخ مخانا نفلتنا برهان كم تخافلنا نفلتنا برهان علم مخانا نفلتنا أو مدري مخانا نفلتنا يس منفس نمنفسنا يمسكر الليو ركز أنياتات إنا على ما يفلت أتكان مالت جن نسخة ولد أملاخ أكون كان مالت كمو كايلو أما تيوس معرف 4 تاريخ من قويتا يسوس برخا منفس كفتنا مسوته ديابلوس كفته مسوته 4 معلتي مقب مستمين تايلو اسكو ودا أملاخ انتو خونكا نزي من زنتا يقبريلو أبن جرى غيره قربي قل قويتا يسوس ودا أملاخ مخانن زي مخانن أملك تحطوا آياتون نير سلازا أنا بقى رقص أنيا كهون علني كراقا قصلو علني إيلو يكون سب جرات راح ينبرني كم أف أملاخ بزوج سكالي يسوس قويتاي نعنا حج عالم يكونت انت مسكرلنا نجارات يكون زمسكرلك منفس قدسي نمنفسك زمسكرلك يسوس كريستوس قويتاي سلازي لو متاي نرأسها هيو كم تعلم تريئك زي كونكا كتريئ زلك علم كتريئك خلاك دقاو نجر كأتريئك أوكي دقاو نجر تريئك وي بسمعيتك تفلتك تردك أتدلي جنسخا كريستوس يسوس مستقبلك يس بمنفس قد الحيلي توليدك أخا حدش فطرتي خاخونك نساقن كما يرحجون كما يأتبلك جنسخا ولدنت كامس أتبقوا اندحر ترديك وراسي مخانك اندحر ترديك ولد مخانك اندحر ترديك اندحر
እንተፈሊጥካ ኣነ እንበጣ ኣይትብልን ኢኻ ኣነ ሓማዴ ኣነ ሓሰኸ ኣነ ይጠቅመኔ ኣይትብልን ኢኻ ከምቲ ዓለም ትብለካ ነቲ ቃልቲ ኣይትደግሞን ኢኻ ስለዚ ሽዑ ናትካ ብርሃን ግለጽ ዝጅምር ሽዑ ብርሃንካ ኣብ ቅድሚ ሰብ ክበርህ ዝጅምር ሽዑ ናይ እግዚአብሔር ብርሃን ከም ዝመጸልካ ክብሪ እግዚአብሔር ከም ዝወጸልካ ፈሊጥካ የስ ብርሃንካ እንዳተገለጸ ዝኸይድ ከመይ ከምቲ ኣምላኽ ዝፈልጠካ ከምቲ መንፈስ ቅዱስ ንመንፈስካ ዝነግሮ ዝምስክረሎ ሓቂ እዚ ምስ ተረድአካ ሽዑ ጸልማት ኣይኮንካ ትመላለስ ሽዑ ውድቀት ኣይኮንካ ትዛረብ ሽዑ ናይ ስንፍና ቃል ኣይኮንካ ትዛረብ ሽዑ ብክርስቶስ ኢየሱስ ዝኾንካ ኢኻ ትዛረብ ሽዑ ብክርስቶስ ኢየሱስ ዝኾንካ ኢኻ ኣብዚ ምድሪ እዚ እንዳተገለጽካ ትኸይድ ትንቢት ኢሳይያስ ምዕራፍ 60 ካብ 1 ሒዝና እስከነንብባ ብርሃን ክመጪ ክብሪ እግዚአብሔር ካ ወፂልኪ እሞ ተንሲ ብርሂ እንሆ ጸልማት ንምድሪ ዳጋ ድማ ንህዝብታት የገልብዎም ግናኸ እግዚአብሔር ኣብ ልዕሊኺ ክወፅእ ክብሩ እውን ኣብ ልዕሊኺ ኸርኢ ኣሕዛብ ናብ ብርሃንኪ ነገስታት ከዓ ናብ ጸዳል ምብራቂ ክመጽኦም ያ ብርሃንካ ከም ዝመጸ ክርስቶስ ኢየሱስ ናይ እግዚአብሔር ክብሪ ከም ዝወጸልካ ያ ዝሃብካ ንክብርሲ ይብዮም ኣለኹ ኢሉ ናይ ኣብቲ ናይ እግዚአብሔር ክብሪ ከም ዝኣተኻ ህይወት ኣምላኽ ከም ዝተቀበልካ ጽድቅ ኣምላኽ ከም ዝተቀበልካ እስኻ ወራሲ ምዃንካ ባርያ ዘይኮንካ ስታይ ወራሲ ምዃንካ ይኸ ንኣምላኽ ወራሲ ንክርስቶስ ከዓ መዋርስቱ ምዃንካ ንኣምላኽ ወራስቱ ንክርስቶስ ከዓ መዋርስቱ ምዃንካ ብስተረድአካ ሽዑ ብርሃንካ እዩ ኦሮዲ ታይ ዝግብር ኣብ ቅድሚ ሰብ ዝበርህ ያ ንምልላስካ ክሙሉድ ይዝኸው ኣነ ባርያ ኮንኩን ብክርስቶስ ኢየሱስ ሓራዝ ወጽኸ ብክርስቶስ ኢየሱስ ናጻ ዝወጽኸ ኣነ ካብ ኮነኒ ኣምሊጠ ካብ ፍርዲ ኣምሊጠ ኣነ መታዓይተ ኣምላኸ ኣብ ክንዲ ክርስቶስ ኣብ ዝምድሪ እዚ ዘለኹ ብርሃኑ ክገልጽ የብዚ ዘለኹ ጽድቁ ክገልጽ የብዚ ዘለኹ በረኸቱ ክገልጽ የብዚ ዘለኹ ኣጀንዳኡ ክገልጽ ናይ ሰማይ ኣጀንዳ ኣብ ልብ ኣምላኽ ዘሎ ሓሳብ ኣብ ዝምድሪ እዚ ንክገልጽ ኣነ ኣብዚ ዘለኹ መታዓይቲ ኣምላኸ እዚ እምነትካ ምስ ኮነ እዚ ነገር እዚ ምስ ተቆጻጸረካ ብክርስቶስ ኢየሱስ ተታሒስካ ከም ዘለኻ ምስ ፈለጥካ ሽዑ ዝፈስስ ሽዑ ብርሃን ዝረአ ሽዑ ናባኻ ምጽንናዕ ደልዮም መጹ ፈውሲ ደልዮም መጹ ምኽሪ ደልዮም መጹ ኣሕዛብ ናብ ብርሃንኪ ነገስታትካ ናብ ጸዳል ምብራቂ ክመጽኦም ኢሎም ሽዑ መጹ ኣሕዛብ ሽዑ ብርሃንካ ርዮም መጹ ኣባኻ ዘሎ ዝቕንጠብ ነገር ርዮም ይመጹ ቅድሚ ንሳቶም ግን ዓለም ክትፈልጥ ይትኽእልና ንስኻ እንታይ ክትገብር ኣለካ ውልድነትካ ተቀበልካዮ ብርሃን ብክርስቶስ ኢየሱስ ዝኾንካዮ ክትፈልጥ ኣለካ ዝተፈቀርካዮ ፍቅሪ ክትፈልጥ ኣለካ ማለት እዩ ኣምላኽ ኣቦኻ ምዃኑ ክርድአካ ክእል ኣለዎ ኢየሱስ ክርስቶስ ወዲ ኣምላኽ እዩ ማራባ ሳክራዲያ አላባ ጂንዳ ካላቦ ሶክሮህዲያ አባባ እመስግነካ ኣለኹ ስለ ቃልካ እባርኸካ ኣለኹ በኢየሱስም ስለ ፍቅርኻ ስለቲ ዘይውዳእ ፍቅርኻ ዘለዓለማዊ ፍቅርኻ አባባ ንባርኸካ ኣለና ከም ዘለናዮ ምስ ድኻምና ኮለና እግዚአብሔር ወድኻ ብምሃብ ፍቅርኻ ገሊጽካልና ሞ እግዚአብሔር ንዓና ድማ ውልድ ንኽትገብረና እስኻ ድማ አቦና ንኽትከውን ዘይሓፈርካ ኣምላኽ ንባርኸካ ኣለና በኢየሱስ ክርስቶስ ስም ነመስግነካ ኣለና በዚ ሰዓት እዚ በኢየሱስ ክርስቶስ ስም ነዚ ቃል ነዚ ድምጽ ዝሰምዑ ዘለው ኣሓት ይኹኑ ኣሕዋት በጌታ በኢየሱስ ክርስቶስ ስም ሽመ ምትሳእ ይኹን ምሕዳስ ይኹን ምብርታዕ ይኹን መውጻእ ይኹን ብላለኹ መንፈስ ቅዱስ ሎሚ ኣብ ህይወቶም ክድህስሶም ምጽንናዕ ክኾነሎም ምዝናን ክኾነሎም ምብርታዕ ክኾነሎም በጌታ በኢየሱስ ስም ይጽልይ ኣለኹ زحازهم نجار بشيم يسوع كريستوس እግዚአብሔር አቦ አብ እምሮኦም زحازو እግዚአብሔር አምላኽ ዘይ خبر حسب አምላኽ በህይወቶም ንኸይፈስስ ዘዓግት በኢየሱስ ክርስቶስ ስም በዚህ ቃል እዚ ይፍረስ ብላለሁ በኃይል ቃልካ ይፍረስ ማካታ ካላባ ሳክራባዲያላ ጂንዳ ካላቦ ሶክራዲያና ማይ
ጂክሌቦ ሶክሮዲያ አላባ ሻክራ ሐዲና ማጋ ሐዳ ሐላበኻይ ለሙን እግዚአብሔር አቦ በዚህ ሰዓት እዚ እግዚአብሔር ከምቲ ዘለዎም ስኻ ከም ተፍቅሮም ከም ውልድ ከም ትሪኦም እግዚአብሔር እዚ ነገር እዚ ክበርሃለው ብውልድነቶም ክመላለሱ ኩሉ ፍጥረታት ድማ እግዚአብሔር አቦ ምግላጽ ናቶም ይጽበ ከም ዘሎ እዚ ነገር እዚ ድማ ሎሚ ክበርሃለው እግዚአብሔር ንብዙሕ ነገር ሓራን ምውጻእ ንብዙሕ ነገር ንፈውሲ ንብዙሕ ነገር ንምጽንናዕ ዝኸውን ጸጋ ኣብኦም ስለ ዘቐመጥካ በኢየሱስ ክርስቶስ ስም እዚ ነገር እዚ ሎሚ ክረድኦም ሎሚ ክበርህ በመንፈስካ እግዚአብሔር ከተብርሆም በሽም ኢየሱስ ይጽልያል ከምኡ ስለ ዝኸውን ድማ ለመስግነካ በዚህ ሰዓት እዚ እግዚአብሔር አቦ ሽም ኢየሱስ ክርስቶስ አፍትናይ ውሽጥ ሰቦም መበርታዕ ይኹን ምሕያል ይኹን ወለል ዝበላ አጋር ወለል ዝበላ አብራኽ በጌታ በኢየሱስ ክርስቶስም ብርታዕ ይኹኑ ሽም ኢየሱስ በመንፈስካ ይተዓጠቁ ብላለሁ ካብዚ ሰዓት እዚ ንድሓር ግን እግዚአብሔር ኃይሎም ይተሐደስ ከይዶም አይድከሙ ወዮም ድማ አይተሐለሉ በኢየሱስ ስም እንቶም ኩሉ ይከፈት ኃይል ይተዓጠቁ እግዚአብሔር በጌታ በኢየሱስ ስም